ملوت معصن كده كسيطان بقى مزات مي قدس بيت كريستيان انتي تسمي مريم صيان العالم والعالم عالم نكتو كجين سبعة كان باركو كجين تامنك نسيلك كجين أسبقا كان جنك كجين كان لسمك كل سجل لك أزلك سجد كل بر ولك يتكن كل لسان أنت وتعملك عملك توجيه قاسم بسان قسم لك أنت لكل زسقا ولكل لازم يبصر شوا كان نبقى مهارنا كل سؤال كان دي بلا أنت مسبب اللي كما زبالو قدوس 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 እግዚአብሔር አምላኽና ዝነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን ስለ አምላኽነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላኽና ነኽብረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ኸሙ ሰዓት ዛምሸ እዚኣ ድማ ባርኸልና ካብ ዘሎ ናይ በረድ ኩነታት ድማ እግዚአብሔር አምላኽና ንኩሉ ዝወፈረ ድሓን የትወልና ኩሉ ኣብ ጉዕዞ ዘሎ ድማ ናብ ዝድለዮ ካብ ድንገት ካብ ሓደጋ ሓሊኻ እትወልና አምላኽና ዘይንኽሎ ይትሃበና ንስኻ ኩሉ ነገር ባዕልኻ ሓለፍዎ ወፍሪ ዘለው ድሓን የትወልና መገሻ ዘለው ድማ ድሓን መለሰልና መልአካ ቅዱስ ገብርኤል ሊኢካ ድማ ካብ ነፍሲ ጥፋት ካብ ስጋ ጉዳት ሓልወና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግበና ኩሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና ንድገልና ከም ክፋድሕነና እምበር ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ እዩ ኣሚን ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊና ከደንግል ኢኺ ስጋኹ ድንግል ኢኺ ኣደ እግዚአብሔር ጽባኦት ኮይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ኣሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ይፍታሕ ወይ ስረ ጊዜና አምላክ ሙዳን ኢየሱስ ክርስቶስ ካኒከ ካና ዘራያት ያደምሳት ያበሳ ወልድ ለብሩ ከሳቴ ብርሃን አንቱም አብየ ካናቱ አብየ ዲያቆናቱ ባንሳር ጎጻናት በበስምክም ኩኑ ብታኑ ጻኒ ይረሰንስ ዱራን ስሜት ዚዮ መሐረነ ክርስቶስ መልአክ ሰርተገልተ ዚዮ መሐረነ ክርስቶስ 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 ከመን በእንተ እግዝእትነ ማርያም መሐረነ ክርስቶስ መልአክ ሰርተገልተ በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብር መፈፀምታ ሰዓት መዓልትን እያ ከምኡውን ድቃሳ ምሳል መስሎ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ምዝገበረልና ይቕረ ባሕሪ እግዚአብሔር ኣቦን ጎይትና ኣምላኽናን መድሓኒና ኢየሱስ ክርስቶስ ነመስግኖ ኣለና ሰዊርና ረዲእናኒ ሓልውና ነቕሪብና እንትቐቢልና እንተማዕቕብና ናፅሒና ክሳዕ ዛ ሰዓት እዚኣ እውን ኣብፅሒና እዩ ጅመ ዛዕዲ ስዕለ እዚኣን ኩሉ ዘመን ሂወትና ብፍፁም ሰላም ክህልወና ኩሉን እግዚኣብሔር ኣምላኽና ንልምኖ ኣለና ወጎይታና እግዚኣብሔር ኩሉ እትሕዛቡን ጎይትና ኣምላኽናን መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ውሽጢ ኩሉ ግብርን ነመስግነካ ኣለና ስለዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለዝቕረብካናን ትቐበልካናን ስለዝዓውካናን ዘፅናዕኻናን ክሳዕ ዛ ሰዓት እዚኣ እውን ስለዘብፅሕኻና ነመስግነካ ወጎይታ ይቕር በለልና ካብ ኣፍቃር ሰብ ስለዝንልምነካ ኣለና ካብ ምሕረትካ ንድልለና ነዛ ቅድስ ስዕለ እዚኣ ኩሉ ዘመን ሂወትና እናእኻ ብፍራ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ዕቡእን ጉርን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፅላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ብዘ ዘሎ ናይ የቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመንን ቅሪትን ኩሉ ሓይሊ ፀላን ክረግፅ ስልጣን ዝሃብካና ንስኻ ከሞ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይትእትወና ሓደ ወድኻ ጎይታና ኣምላኽናን መድሓኒና ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ንቕረታን ምሳኻ ማዕበረ መውሐዊ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም أبونا ميت خوينا الله مسلني ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከም تعبير ረኻ ኣበሳይ ደምስስ ካብ ኣበሳይ ፀቢቅ ሓፀበኒ ካብ ሓጢአተይ ናፅረየኒ ኣነ ኣበሳይ ይፈልጥ ኣለኹሞ ሓጢአተይ ኩሉ ግዜ ብቅድመ እዩ ብዘረባኻ ጻድቕ ብፍርድኻ ንጹህን ትርከብ ሰኣነ ናኻ ጥራይ በደልኩ ኣብ ቅድሚኻ ከይገበርኩ ናብ ኣበሳ ተወለድኩ
نكعب حتى أتنستني أنا حق أوشتغات تدليو أبحب وأنتو مهارني أنت غصار سمع زازريني كبرت كسعود عصبني تنزغت كتغين عن سمت حقوسات بعتان حقوسنا اسمعني قز كعب حتى كله نبزل لا بساي وندمسسو وأملاخ صوري لب فطر لي سنة منفس كاوش تحدث كاب قد كاي دربيني حقوس مدحان كامل سلي فقدنيا منفس وندقفني مقد خان مفرس خمرم إيه حتى أنا بغاهم لسويم وأملاخ من حني كعداد ما نقفني لسانين صدق هذا الكتب له إياه ويتي أفاي مسكانا خنقر سخنا فريكفت مسوات بهب بلكاني تزيكون اسمه عرب كل كانري مسوات مرعراي تبغوني خمو مسوات أملاخ سور منفسي وأملاخ نسورون كت لبايت نعوني خا نسيم سجها سناي قبر الله مكاتي أتير سلام دق شو مسوات قد بزحر مسواتي وملو مسوات بهاك بلكاي شو عم مسوي خا راح أقرب الكايم هللويا صلت كزير كاس نكرسون بسين أملاخي مسكانا قرب له حتى أتيك حد قال لك إلمنا امين قال هي تسمع لنا مزمور داويت معرف 30 أبونا بكش ولت نسائي مزمور داويت معرف 231 ماما ترحس كتلنا مزمور داويت معرف 232 ماما لولا مزمور داويت معرف 233 ماما رزنت مزمور داويت معرف 234 ماما ملو مزمور داويت معرف 217 يا اوكي أبي أداكو أبيت أنا دي حنبي ولا حبوني هو أنا ماما ترحس قداميتي لنا مزمور داويت معرف 231 حدن أنت حنبي أوكي سابوشتينا ننببا نسا إيش سابوشتينا ننببا እሺ አቦና ማማ ትርሓስ መዝሙር ዳዊት ምዕራፍ 138 ካልእቲ ማማ ሉላ መዝሙር ዳዊት ምዕራፍ 141 ማማ ረዘነት መዝሙር ዳዊት ምዕራፍ 142 ማማ ሙሉ መዝሙር ዳዊት ምዕራፍ 146 ማማ ረዘነት መዝሙር ዳዊት ምዕራፍ 147 ማማ ተርሓስ መዝሙር ዳዊት ምዕራፍ 148 ዓቢልካ ተንብብልና ማማ ተርሓስ መዝሙር ዳዊት ምዕራፍ 148 ዓቢልካ ተንብብልና الشيء 224 ممكن يمسحون كلهم دمسحون እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእክቲ ኣመስግንዎ ኩልኩም ሰራዊት ኣመስግንዎ ኣትን ፀሓይን ወርሕን ኳ ኣመስግንዎ ኣቱም ብሩሃት ከዋክብቲ ኣመስግንዎ ኣቱም ናይ ሰማያት ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር ኣመስግንዎ ንዘለዓለም ዓለም ኣቕምዎ ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኩም ኣቱም ሓውን በረድን ኣስሓይታን ገመን ቃሉን እትሰልጥ ህቡብላን ኣቱም ኣኽራንን ኮርቤትን ኩልኩም ፈረይትን ኣዋምን ፅሕድታትን ኩልኩም ኣራዊት ኩላትኩም እንስሳት ለመም እትብሉን ነፈርቲ ዓፍን ነገስታት ምድርን ኩላትኩም ኣሕዛብ መሳፍንትን ኩላትኩም ፈረይቲ ምድርን ኣግባግን ጎራዙትን ዓበይቲ ምስ ናእሽቱ ስቡ በይኑ ልዑል እዩ ግርምኦ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር ኣመስግኑ ንህዝቡን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እዚ ዘቕርቦ ህዝቢ የመስግኑ ኣሎ ኣሜን ሃሌሉያ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እነሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል ንጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መጸ። ወለዱ ነቲ ኢየሱስ ህፃን ከም ስርዓተ ክገብርሉ ምስ ኣተው ስምዖን ድማ ብኢዱ ሓቆፎ ንኣምላኹም ከምዚ እንዳበለ ባረኸው። ጎይታይ ነቲ ንኣሕዛብ ምግላፅ ብርሃን ንህዝበኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ከብረኣያስ ሕጂ ከም ዝዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሰይር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን አሜን። ቃለ ሕይወት የስማዕና። ማማ ሙሉ ክፍልታት ጸሎት ኢልኩም ኩልኩም ክፍልታት ጸሎት እንሆ ኣብ ቅድሚ ትኹንዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነን ንፍርድን ብቑ ስለ ዝኾነ ብብዝሒ ሓጢኣት ዕረድን እንቅጥቀጥን ኣለኹ። ግን ከነብሰይ ገና ናብ መሬት ትነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልዎን ኣብ ገሃነም እውን ዘመስግኖ የልዎን እሞ ካብ ድቃስተኪ ተንሲእኪ ናብ መድሕንኪ ብንስሓ ኦ ኣምላኸ መሓረንን ኣድሕንን እናበልክ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ ኣሜን። ቃለ ሕይወት የስማዕና። ማሙሉ ማማ ትርሓስ መዋዕል ሰብ ዘይወዳእ ክትጽልየልና መዋዕል ሰብ ዘይውዳእ ዝዓለም እዚ ኸ ንዘላለም ዝነብር እንተዝኸውን ነፍሰይ ንጹር ዝኾነ ምክንያት መሃልወኪ ነይሩ። ግን ከ እቲ ጽዩፍ ዝኾነ ተግባራትኪ እቲ ሕማቕ እከይን ኣብ ቅድሚት ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለተኛን ከዳዕን ስጋኽን ከለኺ እንታይ እዩ እትትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፈርሕ ፍድርኻ ፍርድኻን ስብድን ነቲ ዘለዓለማዊ ፍርዲ ክኸውን እምብርከኽን በቲ ሙለኮታዊ ነፀብራቕካ ብርሃንካን እንቀጥቅጥን ኣለኹ። ኣነ ሕሱምን ድኑስን ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ ነወቃዕኹ። ኦ ኣምላኽ ኣነ ገበንኒ እሞ ይቅረበለለይ ይብላ ኣለኹ። የዘነበይ ዘርፍን አሜን። ቃለ ሕይወት የስማዕና። ኦ ንጽሕቲ ድንግል ናብ ማማ ሉላ ክትጽልይልና ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤትኪ ዘርጊሒ ነቲ ኣብ ሕልናይ ከም ማዕበል ዝጋላበጥ ክፉእ ሓሳባት ካባ ያርሕቕዮ። ነታ ሕምምቲ ነፍሰይ ብኾንትነት ኣዝያ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ። ምክንያቱ ንስኺ ከኣሊትን ምሕረት እትልምኒ ኣላይት ኣዲ ኢኺ ኣደ ምንጪ ህይወት ንንጉሰይን ኣምላኸይን ጎይታ የሱስ ተስፋይ ኢኺ። አሜን። ቃለ ሕይወት የስማዕና። ማማ ረዘነት ኦ ጎይታ በዛ ለይቲ እዚኣ ክትጽልየልና ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ። በረከትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ይስምዓና። ኦ ጎይታ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ርዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር።
ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንፀገኒ። ወጎይታዬ ንዓኻ በዲለ እሞ መሓረኒ፣ ንነፍሲ ኣድሕና እናበልኩ እፅሊ ኣለኹ። ወጎይታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ሂወተይ ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርካ ከዓ ናብ ቁኑዓት ልቢ ትምፃእ። ፀጋን በረኸትን ምስጋናን ብሓቂ ናትካ እዩ። ወቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ስናይ እዩ እሞ ምሕረትካ ብፅፅባሕ ሓቅነትካ ድማ ለይተለይቲ ኣዘንቱ ኣሜን አሜን። ቃለ ሕይወት የስማዕልና። ውዳሴ ስሉስ ቅዱስ ማማሙሉ ክጽልልና ዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ተወልደ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቕለ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና። ምስጋና ንቦን ንወድን ንመንፈስ ቅዱስን ሎሙን ኩሉ ሰዓን ዘለዓለም ዓለም ኣሜን። ስሉስ ቅዱስ መሐረና፣ ስሉስ ቅዱስ መሐረና፣ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና፣ ጎይታ በደልና ይጸብስበልና፣ ጎይታ ኣበሳና ይቅርበለልና። ኦ ጎይታ ንሕማት ስፋብ ፀሓየሞም እንትትቅድስም ካልካ ፈውሶም። ኦ ጎይታ ነቶም ዝመቱ ቦታትና ነዴታትና ሓዋትናን ሓትናን ከዓ ነፍሶም ኣርፍዖ። ካብ ሓጢአት ንስኾን ካብ ጎይታ መሐረና። ኦ ካብ ሓጢአት ንስኾን ካብ ጎይታ ርድኣልና፣ ልማንና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ። ኣሜን። ኦ ጎይታ መሐረኒ፣ ኦ ጎይታ መሐረና፣ ኦ ጎይታ ባርካልና። ኣሜን። ኦ ጎይታ ብቑዓት ክበረና ምስጋና ከምዚልና ክንስልድ ሰማይ ክነብር ኣቦና ስምከ ይቀድስ መንግሥትካ ትምጻእ ፈቃድከ ኣብ ሰማይ ከምኡ ድማ ምድሪ ይኩን። ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ኃይልን ክብርን ንዘለዓለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ልክልኹ። ሕሊናኸ ድንግል ኢኸ ብስጋኹን ድንግል ኢኻ እግዚአብሔር ፀባኦት ጎይታ ሰራዊት ሰላም ልክልኹ። ንስኺ ካብ ኣንስቲ ብርክቲ ኢኸ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍልስቲ ደስ በልኪ ኃጢአትና ሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን አሜን አሜን። ኦ ቅድስት ምልዕተ ጸጋ ባባ ዮሴፍ ክጽልየልና። ባባ ዮሴፍ ፋትያና ሰላም ከመይ ኣምሲኹም? ምስጋና ንቅድስቲ ድንግል ማርያም። ኦ ቅድስቲ ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢአትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢአትና ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና። ቃለ ሕይወት የስማዕና። አሜን። ቃለ ሕይወት የስማዕና። ባባ ዮሴፍ ናማ ትርሓስ ኣዋዳ ሓቀኛ ብርሃን ክጽልልና። እሺ ወልድ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድኃኔ ዓለም ስለዝወለድክልና መጺኡኻ ንነፍስና ስለዘድሕነና ንመስግነኪ። ወጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ምጎሶም ንሰማዕታት ተኽሊሎም ጻድቃን ዕለልቶም
ቤተክርስትያን ተንዓት ንሓጣን ሕድገት ብሓደ ዝመለኮቶ ስሉስ ቅዱስ ነበስር ንሰግደሉ ነኽብሮን ወጎይታ ይምሓረና ወጎይታ ይምሓረና ወጎይታ ይባርኽና። አሜን። ቃለ ሕይወት የስማዕና። ማማ ሙሉ ናይ ሃይማኖት ጸሎት ክጽልልና። እሺ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልድ ኣብ ዋህድ እውን ንኣምን ካብ ብርሃን ተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ እንተ ድሕነትና ካብ ሰማይ ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መፅሕፍቲ ከም ተፅሓፈ ኣብ መበል ሳልሳይ መዓልቲ ካብ ሞታን ተፈሊተን ስአ ብኽብሪና ብሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሞታንን ክፈርድ ብኽብሪ ክመፅእ እዩ። መንግስቲ እውን መወዳእታ የብሉን ጎይታን መሕወይ ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሎን ነመስግኖን ብነቢያት ተዘረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሳኤ ሙታን ንዘለዓለም ዓለም ዝመፅእ ህይወት ተስፋ ንገብር ኣሜን። ኦ ጎይታ ጸሎትካ ሰሚዕኻ ሓጢአትና ሕደገልና ኣሜን። ክሪያላይሶን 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 ሶን ክሪያላይሶን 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 ላይሶን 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 ክሪያላይሶን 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 ሶን ክሪያላይሶን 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 ላይሶን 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 ክሪያላይሶን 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 ማማ ሉላ ቅዱስ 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 ክጽልዩልና። ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርካ ብልክስኻን ሙልአት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብዘይካ ረዳኢ የብልናን። ኦ ጎይታ ኦ ኣምላኽና ኣባና ሕደር ንበደልና የቕሬታ ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና። ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን።
በከመ ምሕረትከ አምላክነ ወአኮበከመ አበሳነ በከመ ምሕረትከ አምላክነ ወአኮበከመ አበሳነ በከመ ምሕረትከ አምላክነ ወአኮበከመ አበሳነ። ጎይታ ብቕዓት ክብረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ዕለት መግበና ለማህበና ንሕና ንዝበደሉና በደሎም ዝሓደግናሎም በደልና ንኣንሳና እንደገልና ክባድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለኣለም ነትካ ኢማ ኣሜን። ኦዘት ማርያም ናይ ቅዱስ ገብርኤል መላ ሰላምታ ሰላም ለክልኹ እናኸደንገል ኢኸ ምስጋኹን ድንግል ኢኺ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹን ብርኩ ቆሙል ተፀጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና እሜን። ናይ ንስሓ ጸሎት ኦ ጎይታ እዛ መዓልቲ እዚኣ ኣብ ቅድሚኻ ኣብ ተግባርኩም ብባል ሓሳብኩም ብክልዋሳትና ዝሓታና እዩ ንስኻ ርሕሩሕን መፍቀር ሰብን ስለ ዝኮንካ ነቲ ትቅዱስም ካልካ ተዓርቀና ንሕደገልና ብኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክህልወና ከዓ ናይ ሰላም መልኣካ ለኣኸልና ፀጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምዝኾነ ዓወት መንፈስ ቅዱስ ምስጋና ይግባአካ ሕጂ ንዘለዓለም ዓለምን ኣሜን። ነፍሲ ወከፍ ሰዓት ዝፅለእ ጸሎት ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ሰድገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ሓጢ ብንስሓ ተመሊሱ ብሂወት ከንብር እምበር ሞቱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡን ኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማነና ትቕበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈወስ ሓጢአትና ሓደገልና ካብ ኩሉ ክፉዕ ሓዘንን ስቅያት ትብርዳእና ህልወናዎም ክንዑቃ ብቅዱሳን መላእክትካ ሓልወና ናብ ወደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍጠትካ ክንበፅሕ ዓድለና ንስኻን ዘለኣለም ብሩኽ ኢኻ ኣሜን። ወጎይታ ብቕዓት ክበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ንዕለት መግበና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፋድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ወዘት ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክል ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብኺ ኦ ምልተ ፀጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። በእግዚአብሔር ስማዕና ተረፈ ጊዜ አምላኽ ባርኻልና እሺ ዝነበረና ግዜ እግዚአብሔር ኣምላኽና ናይ ባህሪ ምስጋና ይብፅሓዮ ኣብ ዝሓለፈ ግዜ ከም ዘንበብናዮ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 72 ክሳብ ቁፅሪ 6 ኣንቢብና ነርና ሕጂ ኸ ናቱ መቕፀልታ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 72 ክፍሊ 5 ካብ ቁፅሪ 7 ክንቅፅል ኢና ማማ ትርሓስ ፊልጲ
ምዕራፍ 2 ካብ 7 ክሳብ 9 ከተንብበልና ኢኺ። ቁጥሪ 7 ኣቐዲመ ከም ዝበልክዎ ክርስቶስ ሰብ ብምዃኑ ኣምላኽነት ዝረኸበ ኣይኮነን። እንታይ ደኣ እቲ ስጋ ዝተዋሃደ ትሕት ዝበለ ቃል ኣምላኽ እዩ። ምእንቲ ክንፈልጦ ሰብ ቅድሚ ምዃኑ ህላዌ መለኮትን ፍጹም ክብርን ኣለዎ። ቅድም ክብሪ ዘይነበሮ ኮይኑስ ደሓር ናብ ፍጻሜ ዝበፅሐ እውን ኣይኮነን። ግናኸ ኣብ ዘይንገር ክብሪ እናሃለወ ባዕሉ ትሕት በለ። ንመለኮት እቲ ልዕልናኡ ትሑት ኮይኑ ነይሩስ ደሓር ልዕል ዝበለ እውን ኣይኮነን። እንታይ ደኣ ኣብ ክብሪ ከሎ መልክዕ ግዙእ ወሰደ። ንሱ እግዚኣብሔር እዩ እሞ ግዙእ ኮይኑ ነይሩስ ናብ ክብሪ እግዚኣብሔርነት ዝበፅሐ ኣይኮነን። ምስ ኣብ ሓደ ማዕርነት ከሎ ግና መልክዕ ባርያ ወሰደ። ሰብ ኮይኑ ነይሩስ ደሓር መለኮታዊ ክብሪ ዝረኸበ እውን ኣይኮነን። ፊልጵስ 2:7-9 መልክዕ ባርያ ወሲዱ ርእሱ ኣሕሰረ፣ ሰውን መሰለ፣ ብንብረቱ ከም ሰብ ኮይኑ ተረኸበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። 9:11 መሓንሳ ኣሎ። ስለዚ ከዓ ኣብ ሰማያት ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክምብርካኽ ልሳን ዘበለውን ንኸብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕሊ ዘበሎ ካብ ኩሉ ስም ልዕል ዝበለ ስሙን ዝሃቡ ኣሜን። ኣሜን። ቃለ ህይወት የስማዓና። ክፍሊ 5 ወዲእና ከም ፈቅድ ኣምላኽ ሕጂ ናብ ክፍሊ 6 ቁጥሪ 10 ንሰግር ኣለና። ባባ ዮሴፍ ወንጌል ዮሃንስ ምዕራፍ 1 ካብ 1 ክሳብ 14 ከተንብበልና። ቁጥሪ 10 ቅዱስ ቄርሎስ ብዛዕባ ቅንዕቲ እምነት ደጊሙ ከም ዝበለ ዓላውያን እንታይ ይብሉ? እግዚኣብሔር ብሓቂ ሓደ ዶ ኣይኮነን? ሃይማኖትሲ ሓንቲ ዶ ኣይኮነትን? እዚ ባዕሉ ሓደ ወልድ ሓደ ጎይታ እዩ። ቃል ኣብ ተራ ሰብ ኣይሓደረን፣ ኣብ ክብሩ እውን ማዕረ ኣይነበሮን። ብዙሓት ሰባት ብዕሽነቶም ሓሲቦም ከም ዝበልዎ ናይ ወልድ ኣምላኽነትን ክብርን ብሕድረት ኣይሃቦን። እግዚኣብሔር ቃል ካብ እግዚኣብሔር እዩ፣ ካብ ብርሃን ዝኾነ ብርሃን እዩ። ስጋን ነፍስን ተዋሃደ፣ ፍጹም ሰብ ከዓ ኮነ። ምዕራፍ ዮሃንስ ካብ ምዕራፍ 1 ቃል ብመጀመርያ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርያ ኣብ ኣምላኽ ነበረ፣ ብኡ ኩሉ ኮነ። ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ዝነበረት፣ እታ ህይወት ከዓ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሃንስ ዝስሙ ሰብኣይ ካብ ኣምላኽ ተለኢኹ ተንስአ። ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱ ብርሃን ኣይነበረን። እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናይ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብኡ ኮነት፣ ዓለም ግና ኣይፈለጠቶን። ናቶም ናቱ መጸ፣ እቶም ናቱ ከዓ ኣይተቐበልዎን። ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኮነ፣ ጸጋን ሓቅን መሊእዎ ከዓ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና። ቃለ ህይወት የስማዓና። ኣሜን። ቃለ ህይወት የስማዓና። ማማ ሉላ የሬታ
ወንጌል ዮሐንስ ምዕራፍ 1 ቁጥሪ 4 ከተንብልና ቁጥሪ 12 ብሞቱ ተጠመቕና ብመለኮቱ ሞት ዘይብሉ ክነሱ ብስጋኡ ጥራይ ሞተ ንሱ ኩሉ ሳዕ ካብ ህይወት ዝኾነ ህይወት እዩ ንሱ እውን ካብ እግዚኣብሔር ኣብ ዝተወልደ እዩ ሞት ኣብ ናይ ስጋ ህይወት ደፊሩ ምስ መፀ ብከምዚ ተሳዕረ ብኡ ምብስባስ ጠፍአ ሞት ድማ ተሳዕረ ወንጌል ዮሐንስ ምዕራፍ 1 ቁጥሪ 4 ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ቃለ ህይወት ይስማዕና ማማረ ዘነት ወንጌል ዮሐንስ ምዕራፍ 6 ካብ 53 ክሳብ 57 ማማረ ዘነት ምዕራፍ 6 ቅዱስ ወንጌል ዮሐንስ ቁጥሪ 13 ጎይታና ኢየሱስ ክርስቶስ ከምዚ ይበለ ብሓቂ ብሓቂ እብለኩም ኣለኹ ስጋ ወዲ ሰብ እንተ ዘይበላዕኹም ደሙን እንተ ዘይሰተኹም ህይወት የብልኩምን ናይ ጎይታና ኢየሱስ ክርስቶስ ቅዱስ ስጋውን ክቡር ደሙን ወሃብ ህይወት እዩ ስጋ ሰብ ኣይኮነን ከምቲ ኣቐዲመ ዝበልኮ ድማ ብሕርየት ምስ ህይወት ማዕረ ኣይገበሮን እንታይ ደኣ ብቓል ስጋኡ ኣብ ሓደ ህላዌ እዩ ወንጌል ዮሐንስ ምዕራፍ 6 ካብ 53 እንተይላ ካብ 53 እስካብ 57 ኢየሱስ በሎም ስጋ ወዲ ሰብ እንተ ዘይበላዕኩም ደሙ እውን እንተ ዘይሰተኹም ሲ ህይወት ከም ዘይብልኩም ብሓቂ ብሓቂ ይብለኩም ኣለኹ ስጋይ ዝበልዐ ደመይ እውን ሰተየ ናይ ዘለኣለም ህይወት ኣላቶ ኣነ እውን ኣብታ ዳሕረወይቲ መዓልቲ ከተንስኦ እየ ስጋይ ብልዒ ሓቂ እዩ እሞ ደመይ ከዓ መስተ ሓቂ እዩ እቲ ስጋይ ዝበልዐ ደመይን ዝሰተየ ኣባይ ይነብር ኣነ እውን ኣብኡ ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወተይ ከም ዘለኹ ከምኡ እውን ከዓ እቲ ዝበልዓኒ ስለይ ብህይወት ክነብር እዩ ኣሜን ስለቃላት እግዚአብሔር ይመስገን ቃለ ህይወት ይስማዕና ማማ ሙሉ ወንጌል ዮሐንስ ምዕራፍ 1 ቁጥሪ 14 ማማ ትርሓስ ወንጌል ዮሐንስ ምዕራፍ 8 ፍቅዲ 58 ባባ ዮሴፍ ወንጌል ሉቃስ ምዕራፍ 2 ፍቅዲ 52 ቁጥሪ 14 መፍቀርቲ ክርስቶስ ዝኾኑ ዘውጊ ንጹሃን ኣቦታትና ከምዚ ምሳና ሓደ እዮም ዝዛረቡ ናይ ቁስጥንጥንያ ቅድስት ቤተ ክርስቲያን መንበር መስቀል ዝሓዘ ሓውናን ተሓባባሪናን ብኤጲስቆጶስነት ልኡኽ እግዚአብሔር አብረቅሊስ ነቶም ኣብ ምብራቅ ዘለው ኣገልገልቲ እግዚአብሔር ኤጲስቆጶሳት ከዓ ከምዚ ሓደ ዓይነት ንባብ ፀሓፈ እቲ ዘይረአ ከይተለወጠ ሰብ ኮነ እቲ ቅድሚ ኣቦታት ዝነበረ ብስጋ ተወልደ ብህላዌኡ ፍጹም ክነሱ ብስርዓት ስጋ በብንሽቶ ዓበየ መከራ ተቐበለ ልዕሊ ኩሉ ክነሱ ግብሪ መከራ ተዓገሰ ወንጌል ዮሐንስ ምዕራፍ 1 ወዲ 14 እቲ ቃል ስጋ ኮነ ጸጋን ሓቅን መሊእዎ ካብ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርኤና ለቃላት ክብሪ ምስጋና ይኹን አሜን ቃለ ህይወት ይስማዕና ዮሐንስ ወንጌል ዮሐንስ ምዕራፍ 8 ቁጥሪ 58 ኢየሱስ ከዓ ኣነ አብርሃም ከይተወልደ ከም ዘለኹ ብሓቂ ይብለኩም ኣለኹ በሎም ወንጌል ሉቃስ ምዕራፍ 2 ቁጥሪ 52 ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ ቃል ህይወት ይስማዕና ቃለ ህይወት ይስማዕና
ماما لولا وانجيل يوحنس معرف 15 فقد 26 ماما رزنت وانجيل يوحنس معرف 10 قطر 22 قطر 16 بتي قدم زنبرو هلاوي مكران صرفن اي تعجسن انتي دا بتي زوسدو سغا مكرا تقبله انه دمات تገልጸ زي امنتي رخصات قلنا كاب حقي زرحق نجر حست يحاسبون يصحفون نصوحان ابوتاتنا دما ناي كريستوس نجر حدا هلاوين حدا اكالن بمبال فصمو نمنفس قدوس دما كم ابن ولدن ذكروا كماي مساعتهم اب حدا ملكوت معرئيو قدر 18 نسو خم منشي خاب እግዚአብሔር አብ ይወፅእ አብ ወልድ ኸዓ ይነብር አብ ወልድ ኸዓ ይነብር ባዕሉ ወዲ እግዚአብሔር ኣብ ገጽ ንጹሃን ሐዋርያቱ መንፈስ ቅዱስ ተቀበሉ እናበለ ኡፍ በለ መንፈስ ቅዱስ መንፈስ እግዚአብሔር ካብ እግዚአብሔር እዩ እሞ ንሱ ብሁሉ ካብ መለኮት ልዑል እግዚአብሔር ፍሉይ ኣይኮነን እንታይ ደኣ ንሱ ኣብዚ ሓደ መለኮት ኣብኡ ህልዊ እዩ ወንጌል ዮሐንስ ምዕራፍ 15 ቁጥሪ 26 እቲ ኣነ ካብ ኣቦ ዝሰደድኩልኩም መጻናንዒ ካብ ኣቦ ዝመጽእ መንፈስ ሓቂ ምስ መጸ ግን ንሱ ክምስክረለይ እዩ ቃል ህይወት የስማዕና ኣሜን ወንጌል ዮሐንስ ምዕራፍ 10 ቁጥሪ 22 እዚ ኢሉ ኡፍ በለሎም እሞ መንፈስ ቅዱስ ከዓ ተቀበሉ አሜን ቃል ህይወት የስማዕና ማማ ሙሉ ካልኣይ ቆሮንጦስ ምዕራፍ 5 ቁጥሪ 14 ቁጥሪ 19 ናይ ንጹሃን ኣቦታትና ቅንዕቲ እምነት እዚኣ እያ ሰናይ እምነትና ከዓ እዚኣ እያ ክፍሊ 7 ቁጥሪ 20 መሊሱ እዚ መምህርና ናይ እስክንድርያ ሊቀ ጳጳሳት ቄርሎስ ናብ መነኮሳት ኣብ ዝፀሓፎ ኣብቲ ብዛዕባ ድንግል ማርያም ወላዲተ ኣምላኽ ዝደረሶ ድርሳኑ ከምዚ ይበለ ካብ እግዚአብሔር ዝተወልደ ቃል ካብ ቅድስት ድንግል ማርያም ተወልደ ፍጹም ሰብ ከዓ ኮነ ንሱ ሓደ በይኑ ጎይታና ኢየሱስ ክርስቶስ እዩ ንዕኡ ንሰግደሉ ስጋ ስለዝለበሰ ካብ ክብሪ መለኮት ውፁእ ጌርና ኣይነሓድጎን ኢና በርኣያና ስለዝኾነ ከዓ ከም ኩሉ ሰብ ኣይንቆፅሮን ኢና ግናኸ እቲ ካብ እግዚአብሔር ዝወፀ ቃል ፈትዩ ብፍቃዱ ከምዚ ከም ዝተዋረደ መልክዕ ግዙእ ከም ዝወሰደ ነስተውዕል እምበኣርከስ ቃል ቅዱሳት መጻሕፍትን ቃል ቅዱሳንን ንስዓብ ከምቲ ዝተምሃርናዮ ሕጊ ትምህርቲ ድማ ቃል ሰብ ከም ዝኾነ ንእመን ነፍሱ ምእንታና ከም ዝወፈየ ሞቱ ከዓ መድሃኒት ዓለም እዩ ቁጥሪ 23 መከራ መስቀል ተቀበለ ብምስትንዓቅ ድማ ኣላገጽሉ ብህላዊ መለኮት ህይወት ክነሱ ደኣ ከመይ ኢሉ ንሱ ምእንቲ ህይወት ሞተ ዝበሃል ሰብ ምዃኑ ምእንቲ ይኸረድእን ዳግም ከተንስኦን ብስጋኡ ሞተ እምበኣርከስ ብዛዕባ ሞትና ንመራመር ብጥበብ ዘስተውዕል ኩሉ ከም ዝዶ ኣይብልን እዩ ምድራዊት ስጋና ንነፍስና ሒዛ ኣይትተርፍን እያ በዚ ሓደ እኳ ዝጠራጠር ከምዘልዎ ኣሓስብ ሰብ ክመውት ከሎ ባዕሉ እቲ ኣብ ኣማኑኤል ዝኾነ ሞት እቲ ኣብ ኣማኑኤል ዝኾነ ሞት የስተውዕል እዩ ከዓ ንብል ካልኣይ ቆሮንጦስ ምዕራፍ 5 فقد 14 بحد الله مبارك حدا بجا كله موته سلسي كلاتهم موتوا كاب النبلسي فقر خريستوس دري خنا يما
እንተ ተጸለልና ንኣምላኽ ምስ ቀልብና እንተኾንና እውን ንኣኻትኩም ኢና ተጸለልና ንኣምላኽ ምስ ቀልብና እንተኾንና ንኣኻትኩም ኢና ስለ ቃላትኩም ምስጋና ይኹን አሜን። ቃለ ሕይወት ይስማዓልና። ማማ ሕይወት ዘፍጥረት ኦሪት ዘፍጥረት ምዕራፍ 3 ፍቅዲ 19 ዲያቆን ግርማይ መዝሙር ዳዊት ምዕራፍ 8 ካብ ቁጥሪ 4 ክሳብ ቁጥሪ 5 ቁጥሪ 25 ቃል ምስቲ ካብ ድንግል ዝወሰዶ ተዋሃደ ብግዚኡ ድማ ንሞት ወፈዮ ንሱ ሕይወትን መድሓንን ክነሱ ብስጋኡ መከራ ተቐበለ ነቲ ናይ ስጋን ነፍስን መከራ ከዓ ከም ሞቱ ገይሩ ኣጥፍኦ ሞት ናቱ ምዃኑ ክሳዕ ዝንገረሉ ነቶም ኣብ ትሕቲ ምድሪ ዘለዉ ብደሙ ምእንቲ ክሻየጦምን ኣብ ልዕሊ ምድሪ ንዘሎ ኩሉ ድማ ናይ እግዚኣብሔር ምእንቲ ክገብርን ሓደ ንሱ በይኑ ክንዲ ኩሉ ሞተ 26 ካብ ኩሉ ዝዓቢ ሓደ ጎይታ እዩ ብስጋኡ ሞት ምእንቲ ክቕበል ነታ ስርዓት ተዓገሳ ሕይወት ስለ ዝኾነ ድማ ንሞት ከጥፍእ ንስልጣን ሞት እውን ክስዕር ካብ ኩሉ ስጋ ድማ ምብስባስ ከትርፍ ብስጋኡ መከራ ተቐበለ ከመይ ምሲኹም ተንኪዩ ዲያቆን ወደይ ናቴካ ዘፍጥረት ምዕራፍ 3 ቁፅሪ 19 ናብታ እተፈጠር ካላ ምድሪ ክሳዕ እትምለስ እንጌራ ብረሃፅ ገጽካ ክትበልዕ ኢኻ መሬት ኢኻ እሞ ናብ መሬት ድማ ትምለስ በሎ አሜን። ቃለ ሕይወት ይስማዓልና። አሜን። ቃለ ሕይወት ይስማዓልና። ቃለ ሕይወት ይስማዓልና። ቃለ ሕይወት ይስማዓልና። መዝሙር ዳዊት ምዕራፍ 8 4 5 እቲ ንስኻ ዝኩሮ ሰብ እቲ ኢትሓልል ወዲ ሰብሲ እንታይ እዩ ካብ መላእኽቲ ቁርባን ኣስካዮ ብክብርን ገጽን ከዓ ኸለልካዮ ስለባህሉ እግዚአብሔር አምላክ በር መስገን አሜን። ክፍሊ 8 አቦና አቦይ መርጌታ ሰምራብ ቀዳማይ መልእክት ዮሐንስ ምዕራፍ 1 ፍቅዲ 1 ማማ ዝርሓስ ቀዳማይ ጢሞቴዎስ ምዕራፍ 3 ፍቅዲ 16 ማማ ሉላ ቆላሲዩስ ቆሎሴ ምዕራፍ 1 ፍቅዲ 15 ክፍሊ 8 ፍቅዲ 27 እዚ ቅዱስ መምህር ቄርሎስ ዳግም ካብ መጽሓፉ ንቢሶርስ ከምዚ እናበለ ዝጸሓፎ ይምህር ክርስቶስ በኽሪ ምውታት እዩ ባዕሉ ንስጋው ብዘይ ጥፍኣት ኣቐዲሙ ኣተንስኦ ዳግሙን ናብ ሰማይ ኣቐዲሙ ኣዕረጎ ምእንትዚ ቅድሚ ትንሳኤ ኣፍ ደገን ቦታን ኣነ እየ በለ ከመይ ቅዱስ ስጋ ጎይታና ተቐባል መከራን ሞትን እዩ ምስተንስኦ ግና ዘይሓምምን ዘይመውትን እዩ ክፍሊ 9 ካብ ትምህርቲ ቅዱስ ቄርሎስ ብዛዕባ እምንቲ እምነት ጎይታና ኢየሱስ ክርስቶስ ንንጉስ ቴዎዶሲዮስ ዝበሎ መልክዕ ግዙእ ተዋሃደ ዘይርአ ተራእየ ዘይድህሰስካ ተዳህሰሰ አቦና በቀሽ ተስፎም ካብ ሰላም መጻኹም ቀዳማይ መልእክቲ ዮሐንስ ምዕራፍ 1 ቁጥሪ 1 ተንብቡ
ቀዳማይ መልእክቲ ዮሐንስ ምዕራፍ 1 ቁጥሪ 1 እሺ ቀዳማይ መልእክቲ ዮሐንስ ምዕራፍ 1 ቁጥሪ 1 እቲ እሺ እቲ ካብ መጀመርታ ዝነበረ ንሕና ዝሰማዕናዮ እቲ ብዒንትና ዘርአናዮ እቲ ዝጠመትናዮ ኣእዳውና እውን ዘረምሰስኦ ብዛዕባ እቲ ቃል ህይወት ቃል ህይወት የስማዕና هاي قدامى ጢሞቴዎስ ምዕራፍ 3 ቁጥሪ 16 ብሓቂ እቲ ምስጢር ኣምልኾ ዓብይ እዩ ንሱ እቲ ብስጋ ዝተገልጸ ብመንፈስ ጸደቐ ንመላእኽቲ ተራእየ ኣብ ኣሕዛብ ተሰብከ ኣብ ዓለም ተኣምነ ናብ ክብሪ ዓረገ ኣሜን ቀለበት የስማዕና ቀዳማይ ቆላስዮ ቁጥሪ 15 ንሱ መልክዕ እቲ ዘርኢ ኣምላኽ በኽሪ ኩሉ ፍጥረት እውን እዩ አሜን ቃለ ህይወት የስማዕና ባባ ዮሴፍ ወንጌል ዮሐንስ ምዕራፍ 1 ካብ 1 ክሳብ 14 ማማረ ዘነት ቀዳማይ መልእክቲ ዮሐንስ ምዕራፍ 5 ፍቅዲ 20 ቁጥሪ 30 ንባዕሉ ንበይኑ ስጋ ገበረ ከምቲ ክዳን ካብ ኣካል ዝፍለእ ንመለኮት ካብ ሰብነት ኣይንፈልዮን ኢና ግናኸ ውሽጡ ንሱ እዩ እግዚአብሔር ወዲ እግዚአብሔር ከም ዝኾነ ፈሊጥናዮ ኣሎና ወንጌል ዮሐንስ ምዕራፍ 1 ካብ 1 ክሳብ 14 ቃል ብመጀመርያ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ መጀመርያ ኣብ ኣምላኽ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የለን ህይወት ኣብኣ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግን ኣይሓዞን ዮሐንስ ስሙ ሰብኣይ ካብ ኣምላኽ ተለኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱ ብርሃን ኣይነበረን እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናይ ዓለም ይመጽእ ነበረ ኣብ ዓለም ነበረ ዓለሙን ብኡ ኾነት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን ናቶም ተቐበልዎ ዘበሉ ኩሎም ብስሙ ዝኣምኑ ግና ውሉድ ኣምላኽ ክኾኑ መስል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኾነ ጸጋን ሓቅን መልእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርአና ካልኦት ተስማዕና ቀዳማይ ዮሐንስ ምዕራፍ 5 ቁጥሪ 20 ግናኸ እቲ ወዲ ኣምላኽ መጺኡስ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና ንሕና ኣብቲ በዓል ሓቂ ኣብ ወዱ ኢየሱስ ክርስቶስ ኢና ዘለና እዚ እቲ ናይ ሓቂ ኣምላኽን ናይ ዘለኣለም ህይወትን እዩ ኣሜን አሜን ቃለ ህይወት የስማዓልና ማማሙሉ ሮሜ ምዕራፍ 14 ካብ 7 ክሳብ 10 ተምብልና ፍቅዲ 31 ቅዱስ ጳውሎስ ከምዚ እናበለ ጸሓፈ ካባና ሓደ እኳ ንርእሱ ኢሉ ዝነብር መን እዩ ወይ ድማ ካባና ሓደ እኳ ንርእሱ ኢሉ ዝመውት የልቦን ብህይወት እንተነበርና ንእግዚአብሔር ኢና እንተሞትና እውን ንእግዚአብሔር ኢና ምእንትዚ ክርስቶስ ንህያዋንን ንሙታንን ጎይታ ምእንቲ ክኸውን ሞተ
رومي معرف 14 كاب 7 ክሳብ 10 ካባኻስ ሓደ እኳ ንርእሱ ኢሉ ዝነብር የልቦን እሞ ንርእሱ ዝመውት ከዓ ንሓደ እኳ የልቦን ብሂወት እንተነበርና ጎይታና ኢና ንጎይታ ኢና ንንበር ወይስ እንተሞትና ንጎይታ ኢና እንመውት እሞ ብሂወት እንተነበርና ወይስ እንተሞትና ናይ ጎይታ ኢና ስለዚ ከዓ እዩ ክርስቶስ ጎይታ ሞታት ህያዋንን ምእንቲ ክኸውን ኢሉ ዝሞተን ህያው ዝኾነን 11 بحد الله أنا هياوية يبل እግዚአብሔር كل بركي كسجدلي كل لسانون نعم لكم مسجنويه زبل صحفي ما كلاتنا أب قدم منبر فردي منبر دو كنبل إنا سلامنتاي دا نسخة أب حوكا تفرد ويس نمنتاي نسخة نحوكا اتنعو سلغالات خبر مسجناه آمين على سوسم እግዚአብሔር خبر سوسم يهون ماما هيوت رومي معرف 5 فقد 10 ቁጥሪ 32 በሐቂ ንህያዋንን ንምውታትን ጎይታ ኮይኑ እዩሞ ግብሩ ቅኑዕ እዩ እቲ ዝሞተን ዝተንሰን ነዚ ጥራይ ደኣ እምበር ንኻል ኣይኮነን ብግልጺ ንወልድ እንተ ዘይ ኮይኑኸ ንሱ ከም ዝሞተን ከም ዝተንሰን ብዛዕባ ገዛእ ርእሱ ዝዛረብ መን እዩ ንሕና ግና ዘስተውዕል ዘበለ ኩሉ እቲ ዝሞተን ዝተንሰን ወልዲ ምዃኑ ከም ዝኣምን ንፈልጥ ኢና رومي معرف 5 قصر 10 صلاة خلنا مس أملاك بموت ودو تعرقنا كاب التعرقنا دعا كندي بهيوتو عزينا زين دحن آمين آمين قال تسمعنا دياقون قرماي قبر حواريات معرف 5 كاب كلته قبر حواريات معرف كلته فقد يسران 4 ቁጥሪ 33 እንታይ ደኣ ትብል ቃል ዶ ሞይቱ እዩ ንሱ ካብ እግዚአብሔር ዝተወልደ እዩ ኸቶ ንሱስ መዋቲ ኣይኮነን እንታይ ደኣ ህይወት እዩ ኣይልወጥን እውን እዩ ግብሩ ንኹሉ ግሁድ እዩ ንሱ ንህይወትን ሞትን ዝስዕር እዩ ከምዚ እንተዘይከውን ከዓ ከመይ ኢሉ ደኣ ካብ ሞት ሓራም ኾነ قال هو اسمعنا قبر حواريات معرف قلته فدي 24 اوكي ساعة 4 موت حيزو خصوص زيك علىها أملاح كما سير موت فتحو أتنسو لو قالوا زابير أملاح برمسكر آمين قال هو تسمع لنا أبونا أبكش تسفهم رومي معرف حدا كاب 3 كساب 5 ቁጥሪ 34 መጻሕፍቲ እውን ቃል በባህሪው ሞተ ምባል ከም ዘይግባእ ተዛረባ ብስጋ ካብ ዝሞተሉ ግዜ ንሕና ብስጋ ሞተ ከም እንብል ብስጋ ሙማቱ ሓቂ ከም ዝኾነ ኣብ መጻሕፍቲ ንረክብ ኢና ንሱ ነዚ ዝጣዓመ ሰብ ከይኮነ ኣይኮነን እንታይ ደኣ ሰብ ስለ ዝኾነ እዩ ኣብ ልዕሊኡ ሕጊ ፍርዲ ገበረ እቲ ብስጋ ዝሞቶ ሞት ከዓ ብህላዊና እዩ ብድሕሪዚ ግብሪ ተዋህዶኡ ኣፍለጠ ከመይ ሞት ናይ ሰብ እዩ ትንሳኤ ሙታን ከዓ ግብሪ ኣምላኽነት እዩ ነዘን ክልተ ነገራት እንፈልጥ ሮሜ ምዕራፍ 1 فقد 3 ክሳብ 5 ብዛዕባ ወዱ ብስጋ ካብ ዘርኢ ዳዊት ተወልደ
ንሱ ኢየሱስ ክርስቶስ ጎይታና ካብ ምውታት ብምትንስኡ መንፈስ ቅዱስና ወዲ አምላኽ ምዃኑ ብሓይሊ እተጋህደ ስለ ስሙ ኣብ ኩሎም ኣህዛብ ምእዛዝ እምነትን ክንተክል ብኡ ጸጋን ሐዋርያነትን እተቀበልናዮ። አሜን። ቃለ ሕይወት የስማዓልና። አዴና ኤልሳቤጥ መዝሙር ዳዊት ምዕራፍ 74 ቁጥሪ 12 ማማ ትረሓስ ወንጌል ዮሐንስ ምዕራፍ 1 ቁጥሪ 50 ባባ ዮሴፍ መልእክቲ ይሁዳ ምዕራፍ 1 ቁጥሪ 4 ቁጥሪ 36 ብመለኮቱ ልዑል ክነሱ ኸማና ኮነ ንኹሉ ፍጥረት ጎይታ ኮይኑ ተራእየ ከመይ ሰብ ቅድሚ ምዃኑ ንጉስ እዩ ንዕኡ ንበይኑ ናትናኤል ምስ ፈለጦ መምህር ንስኻ ወዲ እግዚኣብሔር ኢኻ ንጉስ እስራኤል እውን ንስኻ ኢኻ በሎ። አዴና ኤልሳቤጥ መዝሙር ዳዊት ምዕራፍ 74 ቁጥሪ 12 ወይ መርከብ እንዴት ሲና ምን ተአዘላ ኣብ ብሉይ ኪዳን ኣብ ሓድሽ ኪዳን ኣብ ብሉይ ኪዳን ብሉይ ኪዳን ያ ኦኬ ኣብ ሓድሽ ኪዳን ንጸልያ ደረጸኒ መዝሙር ዳዊት ምዕራፍ 74 መዝሙር ዳዊት እንሃብ በል 76 74 እንዲህ አልካኒ ምዕራፍ 74 ቁጥሪ 10 هره جناخي أملاخ كابتنتي نسخة إخا نقصنا بزوح جزي أدحن كنا نسالي حقي ግናኸ እቲ ኣብ ማእኸል ምድሪ ግብርታት ምድሓን ዝገብር ዘሎ ኣምላኽ ካብ ጥንቲ ንጉሰ እዩ። جناخي أملاخ جناخي أملاخي كابتنتي نسخة إخا نقصنا بزوح جزي أدحن كنا تبلالا نسالي اوكي من قال هي تسمعنا اني لك ዮሐንስ ምዕራፍ 1 ቁጥሪ 50 ኢየሱስ ድማ ኣብ ትሕቲ በለስ ርኤካ ስለ ዝበልኩ ቃሉ ኣሜንካ ካብዚ ዝዓቢ ነገር ክትርኢኻ ኢሉ መለሰሉ። አሜን። ቃለ ሕይወት የስማዓልና። መልእክቲ ይሁዳ ምዕራፍ 1 ቁጥሪ 4 ገለ ሰባት ካብ ቀደም ነዚ ፍርዲ እዚ እንተፀሓፉ ፍርሃት ኣምላኽ ዝብሎም ነቲ ፀጋ ኣምላኽና ናብ ርክሰት ዝልውጡ ነቲ ሓደ በይኑ ገዛእን ጎይታና ኢየሱስ ክርስቶስ ዝኩሕድዎ ስሉኽ ኢሎም ኣትየምኹም ኣለዉ። ቃለ ሕይወት ይስማዓልና። ቃለ ሕይወት የስማዓልና። ንዝነበረና ግዜ እግዚአብሔር ኣምላኽ ናይ ባህሪ ምስጋና ይብፅሓዮ። ሰዓትና ኣኺላላ ኣማን ሰነባ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 72 ካብ ቁጥሪ 7 ክሳብ ቁጥሪ 36 ዝነበረና ግዜ ስም እግዚአብሔር ኣምላኽ ዝኸበረን ዝተመስገነን ይሁን። ሕጂ ናብ መዝሙር ክንሰግር ዝተዳለወ ተሊና ማማ ሙሉን ማማ ረዘነትን መዝሙር ተዳሪኽን ኣለኽን እሞ ሓደ ክንክዝምራልና ማማ ረዘነት ሃበል ትዘምር ድሓኒ ዘምር ሙሉ ሓፍቲ ናትከ ሽበል ፍቓዱ እግዚአብሔር ይሁን። እግዚአብሔር ኣግዘኒ ኣይገድፈካኒ ትብል መዝሙር ክዝምር ጸሎትኩም ደግፉኒ። ብስም አብ ወወልድ መንፈስ ቅዱስ አንድ አምላክ አሜን። አቦ ይቕሬታይኻ ይቕሬ ዝብል
ማዱ ጎይታይ ሕፀበኒ ካብ በረድ ክፅዕዱ ኣብ እግርኻ ወዲቐ ንኹራየኒ ኣይገድፈካን ጎይታይ ክሳዕ ትምሕረኒ ካባኻ ምርሓቐይ ቅሳነት ሲእነ ዝብሎ ጠፊኡኒ ርኻብ ሽግር ኮይነ ልበይ ተንበርኪኹ ብሓላፊት ዓለም ቃልካ ዘንጊዕዎ ሰማያዊ ቀለም ከምዘይሰማዕክዎ ውዕለት ቀራንዮ ካብቲ ማልናብ ሎሚስ ፍጹም ረሲዐዮ ኣብ እግርኻ ወዲቐ ንኹራየኒ ኣይገድፈካን ጎይታይ ክሳዕ ትምሕረኒ ወርቂ ዘለቅሐ ፀፀር ዶምለሱ ኣብ ክንዲ ምስጋናስ ህልመደት ክሕሱ ማዕረግ ክንደይ ከንቱ ምዃነይ ፈሊጠ ዕዳይ ምስ ፀብፀብኩስ ኣብ ልበይ ተቐምጠ ናይ መፃጉዕ ተግባር እንክድገም ኣባይ መድሕኑ ረሲዑስ ጥፍዒት ሃረማይ ኣብ እግርኻ ወዲቐ ንኹራየኒ ኣይገድፈካን ጎይታይ ክሳዕ ትምሕረኒ ፍጹም ጸልማት እዩ ንመንገደይ ኩሉ ክርስቶስ ኣምላኸይ ንስኻ ዘይብሉ ምስጢር ትርጉም ምንባር ኣባኻዩ ዘሎ ኣዝዩ ጥዑም ህይወት ፍቕሪ ዝዓብልሎ እተሞ ቃላትካ ኣብ ጽላት ልበይ ብርሃን ክኾነኒ ንስጉሚ ኣጋረይ ኣብ እግርኻ ወዲቐ ንኹራየኒ ኣይገድፈካን ጎይታይ ክሳዕ ትምሕረኒ ከም ብዝሒ ሳህልኻ ዘርግሓለይ ኢድካ ዝዓቢ ውድቀተይ ብምሕረት ጠሚትካ ደቂሰ ተሲየ ንዓኻ ኣሚነ ኣብ ቅድስቲ ቤትካ ክነብር ቀሲነ ቅድስቶ ንልበይ ሕልፎይ ከይዝክር ካብ ልግሲ ጸጋኻ ፍቕሪ ከስተማኽር ኣብ እግርኻ ወዲቐ ንኹራየኒ ኣይገድፈካን ጎይታይ ክሳዕ ትምሕረኒ
ስለ ቃላቱ ስለ መዝሙር እግዚአብሔር ይመስገን። ዝሃብኩም ንዕድልካ ብርት ይሃበለይ ዲር አሜን። ቃለ ሕይወት የስማዓልና ዝማሬ መላእክት የስማዓልና ሓፍትና መረዘነት ኣይገድፈካን እየ ዝብል መዝሙር ኣይገድፈካን እየ ኣባኻ ኣቦ የቕሬታ ኢኻ የቕረ ዝልማዱ ጎይታይ ሕፀበኒ ካብ በረድ ክፅዕዱ ኣብ እግርኻ ወዲቐየ እነሆ ረኣየኒ ኣይገድፈካን እየ ጎይታይ ክሳዕ ትምሕረኒ ኣብ እግርኻ ወዲቐየ እነሆ ረኣየኒ ኣይገድፈካን እየ ጎይታይ ክሳዕ ትምሕረኒ ካባኻ ምርሓቐይ ቅሳነት ስኢነ ዝብሎ ጠፊኡኒ ረኻብ ሽግር ኮይነ ልበይ ተንበርኪኹ ብሓላፊት ዓለም ቃልካ ዘንጋዕኽዎ ሰማያዊ ቀለም ከምዘይሰማዕኽዎ ውዕለት ቀራንዮ ካብ ትማል ናብ ሎሚ ፍጹም ረሲዐዮ ወርቂ ዘለቅሐ ጸጸርዶ ይምለሶ ኣብ ክንዲ ምስጋናስ ጥልመት ዶ ትኽሕሶ ማዕረ ክንደይ ከንቱ ምዃነይ ፈሊጠ ዕዳይ ምስ ጸብጸብኩ ኣብ ልበይ ተቐሚጠ ናይ መጻጉዕ ተግባር እንክድገም ኣባይ መልሕኑ ረሲዑ ጽፍዒት ሃራማይ ፍጹም ጸልማት እዩ ንመንገደይ ኩሉ ክርስቶስ ኣምላኸይ ንስኻ ዘይብሉ ምስጢር ትርጉም ምሳኻ ምንባር ኣባኻ እዩ ዘሎ ኣዝዩ ጥዑም ህይወት ፍቕሪ ዝዓብለሎ ሕቶሞ ቃላትካ ኣብ ጽላል ናይ ልበይ ሕቶሞ ቃላትካ ኣብ ጽላል ናይ ልበይ ብርሃን ክኾነኒ ንስጉሚ ኣጋረይ ከም ብዝሕሳሕልኻ ዘርግሓለይ ኢድካ ዝዓብይ ውድቀተይ ብምሕረት ጠሚትካ ደቂሰ ተንሲኤ ንዓኻ ኣሚነ ኣብ ቅድስቲ ቤትካ ክነብር ቀሲነ ቀድሶ ንልበይ ሕልፎይ ከይዝክር ካብ ልግሲ ጸጋኻ ፍቕሪ ከስተማቐር ዝብል መዝሙር ዘሚራትና ቃለ ሕይወት የስማዓልና ማማረ ዘነት ዝማሬ መላእክቲ የስማዓልና ነዚ መዝሙር ብቃል ኣምላኽ ከነስተንትኖ እንደሊ ሕቶ ወይ ርእቶ መዝሙር ዘለና ኣብ ናይ መዝሙር ኣስተንትኖ ክንከይድ ወይ ሕቶ ምለለኹ እሺ ማማሙለይ ዳዊት ምዕራፍ 38 ወቅዲ 21 22 ጎይታይ ኣይትሕደገኒ ኣምላኸይ ካባየ ትርሓቕ ጎይታይ ምድሓነይ ንምርድእ ይቀልጥፍ አሜን ቃለ ሕይወት የስማዓልና ማማሙሉ መዝሙር ዳዊት ምዕራፍ 38 ካብ 21 ክሳብ 22 ቃለ ሕይወት የስማዓልና ማማሙሉ ነዚ ዝተዘመረ ናይ የቕሬታ መዝሙር ናይ ምስጋና መዝሙር ከነስተንትኖ እንደሊ ሕቶ እንተሊና ካብ ፍቓድ ኣምላኽ ከነስተንትኖ እንደሊ ካብ መጽሓፍ ቅዱስ መድረኽ ናብ ጉባኤ ናብ ማሕበረ ዲያቆን ኣንድ ዶ ክብል ክፍትን እሺ ሽማማ ሕይወት ክልተ ኣለዋን ዋላ ሓንቲ ጥራይ ክብል ወታ መጀመርታ ዘላትኒ ኣብ ሮሜ 8 ካብ 37 እያ ትጅምር 39 ሮሜ ምዕራፍ 8 ካብ 37 ክሳብ 39 እወ ብሓንሳብ እዩ ዘለዋ ሞት ኮነ ወይ ህይወት መላእክቲ ኮኑ ወይ ገዛዕቲ ዘሎ ኮነ ወይ ዝመፅእ ወይ ሓይልታት ልዕል ዝበለ ወይ ኮነ ወይ ትሕት ዝበለ ካልእ ፍጥረት እውን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቕሪ ኣምላኽ ኮቶ ክፈልየና ከም ዘይኮነሉ ኣርጊፅና ኣለኹ እሞ በዚ ኩሉ በቲ ዘፍቅረና
ኣጸቢቕና ንስዕር ኢና ኩሉ ግዜ እታ ፍቕሪ ናቱ ዋላ ተደሓርና ዋላ ናቱ ፍቕሪ ተሊናሲ ምስኡ ከም ዘለና ኣትያክስታይ ገይረያ ናይ ረዘነት ሓፍትና እታ ካልአይቲ ዘላትንኻ ጃሽዋ yes okay ምዕራፍ 1 ቁፅሪ 9 ከዓኒ ጽናዕ ተባዕ ኢለ ዶ ኣዘዝኩኻን እግዚኣብሔር ኣምላክካ ኣብ እትኸዶ ኩሉ ምሳኻ እሞ ኣይትፍራሕ ኣይትሸበር ከዓ እና ንእግዚኣብሔር እንድሕር ኣሚንና ካብኡ ክንርሕቕ ከም ዘይብልና እንተረሓቁ እያ ትብል ነራታ ርእስታ መጀመርታ ረዘነት ሓፍትና ክትብል ከላ እሞ ምስኡ ክንለግብ ከም ዘለና ካብኡ ክንርሕቕ ከም ዘይብልና ኩሉ ንሱ ከም ዝኾነ ኣትገልጽ ከምቲ ብጀነራል ክሪኣ ከለኹ እሞ እዚአን ምስኣ ኸዳ ኮይነን ተሰሚዕናኒ ቴንክ ዩ አሜን አሜን ቃል ህይወት የስማዕና አማስ ህይወት ሮሜ ምዕራፍ 8 ካብ 37 ክሳብ 39 ካልእታ ኢያሱ ምዕራፍ 1 ቁፅሪ 9 ፈካኒ ጎይታ ክሳዕ ትምሕረኒ ትብልን ዝመሳሰላ ጥቕሲ ቃል ህይወት የስማዕና አሜን ዲያቆን ትርሓስ ኣለኹ እሺ ማማ ትርሓሰ እሺ ዘፍጥረት 28 ቁጥሪ 15 እነሆ ከዓ ዘፍጥረት 28 ቁጥሪ 15 ቁጥሪ 15 እሺ እነሆ ከዓ ኣነ ምሳኻ እየ እቲ ዝበልኩኻ ክሳዕ ዝገብሮ ኣይሓድገካን እሞ ኣብ እትኸዱ ኩሉ ክሕልወካ እየ ናብዚ ምድሪ እዚኣ ድማ ክመልሰካ እየ አሜን ምን ቃል ህይወት የስማዕና ማማ ሰናይት እውን ቀዳማይ ዮሃንስ ምዕራፍ 5 ቁፅሪ 4 ሰዲዳትና ኣላ ንሱ ከዓ ካብ ኣምላኽ እተወልደ ዘበለ ኩሉ ንዓለም ይስዕራ እታ ንዓለም እትስዕረላ እንስዕረላ ስዕረት ከዓ ንሳ እምነትና እያ ቀዳማይ ዮሃንስ ምዕራፍ 5 ቁፅሪ 4 ቃል ህይወት የስማዓልና ማማ ሰናይት ዲያቆን መንሽሙ ማማ ትርሓስ ወልዱ ድማ ሰዲዳላ መዝሙር ዳዊት መዝሙር 63 ቁፅሪ 1 ቁፅሪ 2 ወኣምላኽ ንስኻ ኢኻ ኣምላኸይ ኣንጊሄ ደልየካ ኣለኹ ነፍሰይ ንዓኻ ትጸምእ ኣላ ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይነ ናፍቐካ ኣሎ ዳዊ ከምኡ እውን ስልጣንካን ክብርኻን ምእንቲ ክርኢ ናብ መቕደስካ እማዕዱ ኣለኹ ኣገልግሎት ክባረኻ ብዘ አሜን አሜን ቃል ህይወት የስማዕና ማማ ትርሓስ ወልዱ እሺ ዝነበረና ግዜ ስም እግዚአብሔር አምላኽ ዝተኸበረን ዝተመስገነን ይኹን ናብ ናይ ሃይማኖት ኣበው ካብ ሎምዓንቲ ካብ ዝተነበድና ናብ ኣስተንትኖ ክንኣቱ እቱማ መዝሙር ዘስተንትናኻ ኣብ ሃይማኖት ኣበው ክንስትንትን ግዜ ንክህልወና ምታን ሃይማኖት ኣበው ካብ ሎምዓንቲ ዝተነበድና ናይ ቅዱስ ቄርሎስ ምዕራፍ 72 ካብ ቁጥሪ 7 ጀሚርና ክሳብ ምዕራፍ 72 ክፍሊ 9 ቁጥሪ 36 ተነቢብልና ኣሎ ነዚ ክንስተንትኖ እንደሊ ኣብዚ ሕቶ ተልዩ ርእይቶ ተልዩ ኣብ ፅለይ ክትብሎ ከብፃልኩም ምኽእል ግዜ እሺ ሎምዓንቲ ዝተነበልና ሃይማኖት ኣበው ናይ ቅዱስ ቄርሎስ ምዕራፍ 72 ካብ ቁጥሪ 7 ጀሚርና ክሳብ 36 ክፍሊ 9 ቁጥሪ 36 ተነቢብሎ እሞ ነዚ ከነስተንትኖ እንደሊ ከም መፅሓፍ ቅዱስ ነዚ ኣብዚ ሕቶ እንተሊና ሓደ ዝሓቶ ንብዙሕ መምሃሪ ስለ ዝኾነ ኣብኡ ክነሓትት ዝኾነ ካልእ ርእይቶ ሕቶ እንተሊና እውን ከናቅርብ ዝግዜ እዚ ናይ ጉባኤ ቅድሚ ናብ ቦታት ምስጋር ሞ እቲ ግዜ ክንጥቀመሉ ግዜ እናማሕበር እዩ
ሽን ዝነበረና ግዜ ክንጥቀመሉ ነዚ ዝተረፈና ግዜ ክንጥቀመሉ ሃይማኖት አበው ምዕራፍ 72 ካብ ቁጥሪ 7 ጀሚርና ክሳብ ቁጥሪ 36 አንቢብና ኣለና እሞ ኣብዚ ሕቶ ኮነ ርእይቶ ንዘለና ክንገልጽ أنا نشتكي في التناية تقربكم قلت I'll try قربتين معلومات أبوثات حجزنا أبتا كفلي شو منتسي كستنتم كلوسي انتاي بلالو إزي قدس ممهر كيرلوس داقم كاب مزحف نيبيسور كمزي إلنا بلي زحفو يمهر كريستوس بخري موتاتيو بعلو نسوقو بزي طفعت أقدمو أتنسؤو داقمون نفس ماي أقدمو أعرقو من انتزي قدم تنسائي أف دقي بوتان آنئي بلي كمي قدسيقا كوين قويتانا تقبل مكرا موتن إيو مستنسائي قنا زي حاممن زي موتن إيو زي بتعم خستنتنا خلوخسي نعنا نمالبات أبوتاتنا يملؤ لي خونو نحناسي إتا نسو نعنا خبل ميتو تسي مكرا رخيبو إذو خلو نعنا كدحن كوينو نحنا خا نعونا وندحر أميننا ندحر مسؤول تتسقعنا اتناتو خلو بدن بجيرنا ندحر تردينا يسي نحنا وين كم تزولو كم بحامد أبتا زنبب كوازن فترة وين أب عالم مزيخات سعركا اختبلع بحامد ناب حامد كاخت من لسيخات بالنيرات زن فترة زنبب كوا صر سلسته عسرت تشعتي هجيتا بعين زي أسي رؤينا نبل زلنا نحنا وين ميتناس ندحر تناتو أب عالم كلنا تناتو قبرتات تزعززنا سقو اندومو ندابلنا مسو اخستاين دحر غيرناسي تسينا هيوان كنكون كم زغنا كستنتن صنيحمو أبي ركب زي بتعم عدلنا تاتينا بقليل زي الرأي بتعم مستراوي ناي أملخ من قد كله تريو هلا خمو أملخ حق زرنا تخلو تمهرنا زرلهم سي قبل بنا غيرناس أب قبر خنا وعلو تراي أفكين خول زي آية خستنتن دليل جن أب أخلو حد حتى لاتني نشتي أبتا زنبب كواسي نما الباك تبره لي تردياتني أجن إتا فرغت كونت إلى تا وان وردخت كونت إلى أبسا أب عسران شدشتنسي انتاي بلالو كاب كل زعب حدا قويتا إيو بسوقو موت ننتي قبل نتا سرعة تعقسا هيوت سلزخوانا دما نموت كتفاء نسلطان موتوين كسعر كاب كل سقا دما بمسبس كترف بسوقو مكرا تقبله هزي أترديات نخلصي بمسبس انت أزي أنا من أبزي أقول تكستا كوينات نلا نسلطان موتون كسعر أوكي كاب كل سقا دما مبسبس كترف ميتنا نخين بسبس مالت ديو اتي ندحر تمنقدنا تتخمتاز بلنا زولنا تندحر تخطي الناسي ميتنا خنت السينا مالتي حكيدي كمتا مهارا زلنا ندحر ناتو منقد زي نبل كوين ناقل بس بيسنا إنا خنترف نخم عدياس ولا خالي حتلات ويس كال منقد اللات تردي كالا دي أقوم دي كستاجرك أخي كونفيز ونك عليه تسمعنا مع هيوت
ኣብ ቁጥሪ 26 ዘላሲ ካብ ኩሉ ስጋ ድማ ምብስባስ ከተርፍ ትብልሲ እንታይ ንምባል እዩ ሜትና ብስጋ እሞ ብኡ ከይንተርፍ ድዩ በስቢስና ንከይንተርፍ ድዩ ዋላስ እንታይ ንምባል እዩ ትብል ኣቦታት ቃል ብራኪ ከለዉ ኣጠቃሊሎም ምስ መልሲ ክህቡና እዮም እሺ ታንኪ ህይወት ዓዲ ክሓትት ከሎ ነቲ ኬስ ተባዕልና ሓለፍናዮ ንዑል ተመሊስና ክንርኢ ይጠቅም ንኩላትና ከዓ መግለፂ እሞ ኣገልግሎት ይበርኽ ማማ ህይወት ታንኪ ቃል ህይወት የስማዕና ኣነ እውን ዲያቆን ወዳይ ካብታ ኣነ ዘንበብክዋ ሮሜ ምዕራፍ 14 ካብ ፍቕዲ 7 ክሳብ 11 ንቢበ ነይረ ካብኣ ከንበባ እሞ ዘስተንተንክዋ ተሽምል ካብ ኣነስ ሓደ እኳ ንርእሱ ኢሉ ዝነብር የልቦን እሞ ንርእሱ ዝመውት ከዓ ሓደ እኳ የልቦን ብህይወት እንተነበርና ንጎይታ ኢና ንነበር ወይስ እንተሞትና ንጎይታ ኢና ንመውት እሞ ብህይወት እንተነበርና ወይስ እንተሞትና ናይ ጎይታ ኢና ስለዚ ከዓ እዩ ክርስቶስ ጎይታ ሞታትን ህያዋንን ምእንቲ ክኸውን እዩ ዝሞተን ህያው ዝኾነን ኣነ ህያው እየ ይብል እግዚኣብሔር ኩሉ ብርኪ ክሰግደለይ ኩሉ ልሳን እውን ንኣምላኽ ከመስግኖ እዩ ዝብል ፅሑፍ እዩ እሞ ኩላትና ኣብ ቅድመ እምበር ፍርዲ ኣምላኽ ደው ክንብል ኢና ስለምንታይ ደኣ ንስኻ ኣብ ሓውካ እትፈርድ ወይስ ንምንታይ ንስኻ ኸ ንሓውካ ትንዕቕ ትብል ኣብዚኣ ቅድም ዘንበብክዋ እያ እሞ ክርስቶስ ንዓና ኢሉ እዩ ንዓና ኢሉ ሞይቱ ተመሊሱ ከዓ ካብ ሙኡታት ተንሲኡ ሞይቱ ብሓጢኣትና ንሓጢኣትና ሞይትልና ንዓና ከድሕን ከዓ ተሲኡ ትንሳኤኡ ከዓ ድሒና ማለት እዩ ኣብዚኣ ዝተረዳኽዋ ንኣምላኽ ኢና ንጎይታ ኢልና ኢና ንነብር ንጎይታ ንመውት ንጎይታ ንትንስእ ንምንታይ ደኣኻ ንሓውካሲ ብሓውካ እትፈርድ ወይስ ከዓ ንሓውካ ትንዕቕ ጎይታ ብፍቕሪ ይርእና ንዓና ብውዝኹ ምስ ኩሉ ሓጢኣትና ምስ ኩሉ ግብርና ስራሕናን ተነሲና ክንድሕን ደሊና እምበር ክንጠፍእ ኣይደለየናን ንምንታይ ኢና በቲ ሓውና ኸ ንፈርድ እዚ ከምዚ እዚ ከምዚ ክንብል ንምንታይ ከ ንሓውና ንንዕቕ በቲ ናይ ኣምላኽ ስራሕ እግዚኣብሔር ኢየሱስ ፍፁም ኣይነዓቐናን ኣይፈረደናን ሂድም ኣይፈረደን ብኣናስ ኣይፈረደን ንሕና እውን ንሓውና ኣይንንዓቕ ኣይንፍረ ብሓውና ከዓ ኣይንፍረድ እዩ ዝብል ዘሎ ኣብኣ ተረዲኣትኒ ማለት እያ ለቓላትኩም ምስጋና ይኹን እታ ዘንበብክዋ ተስማዓልና ማማ ሙሉ ሮሚ ምዕራፍ 14 ካብ ቁጥሪ 7 ክሳብ 10 ኣብ ሓውና ክፈርድ ከም ዘይግባአና ክርስቶስ ዘይፈረደሲ ንዓ ንትበሲ ኣብ ልዕሊ ሓውና ኣይንፍረድ እትብል ፅቡቅ መልእኽቲ እዩ ቃል ህይወት የስማዓልና ማማ ሙሉ እሺ ነተን ተሪፈናና ዘለዋ ግዜ ከም ፍቃድ ኣምላኽ ክንጥቀመለን ካብ ሎማዓንቲ ነቶም ድሕርኩም ዝኣተኹም ሃይማኖት ኣበው ናይ ቅዱስ ቄርሎስ ምዕራፍ 72 ቁጥሪ 7 ጀሚርና ክሳብ ምዕራፍ 72 ፍቕዲ 36 በፂሕና ኣለና እሞ ካብዚ ነስተንትኖ ተልዩ ንሓቶ እንተልዩ ንኩላትና ነቶም እንዳንበብና ሓሊፍናዮ ዝኸድና ንዕኡ መስተንተን ይኾነና ሓደ ክሓትት ከሎ ሓደ ክስተንትን ከሎ ንምሉእ ጉባኤ እሞ ነቲ ዘለዋና ግዜ ክንጥቀመለን ድሕሪ ናብ ቦታት ክነስግሮ ስለዝኾነ ነዘን ተሪፈና ዘለዋ ግዜ ክንጥቀመለን መድረኽ ናብ ጉባኤ እዩ
እሺ ክሳብ ማሕበር ዝዳለዉ ነዛ ናይ ማማ ሙሉ እትመስል ቁፅሪ 31 ቅዱስ ጳውሎስ ከምዚ እናበለ ጸሓፈ ካባና ሓደ እኳ ንርእሱ ኢሉ ዝነብር መን እዩ ወይ ድማ ካባና ሓደ እኳ ንርእሱ ኢሉ ዝመውት የልቦን ብህይወት እንተነበርና ንእግዚአብሔር ኢና እንተሞትና እውን ንእግዚአብሔር ኢና ምእንቲ እዚ ክርስቶስ ንህያዋንን ንሙታንን ጎይታ ምእንቲ ክኸውን ሞተ ዝብል ልክዕ ኣብ ሮሜ ምዕራፍ 8 ካብ 54 ካብ 55 ጀሚሩ ካብታ ፍቅሪ ክርስቶስ ዝፈልየና መን እዩ ከመይ ምእንታኻ ምሉእ መዓልቲ ንቕተል ኣሎና ከም ኣባጊዕ ማሕረዲ እውን ተቆፀርና ዝብል ጽሑፍ ዘሎ ጭንቀት ዶ ፀበባ ዶ ስደት ዶ ጥሜት ዶ ዕርቃን ዶ ፍርሒ ዶ ወይ ሰይፊ ሞት ኮነ ወይ ህይወት መላእኽቲ ኮኑ ወይ ገዛእቲ ዘሎ ኮነ ወይ ዝመጽእ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ ካልእ ፍጥረት እውን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቅሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጽ ኣለኹ እሞ በዚ ሁሉ በቲ ዘፍቅረና ኣጸቢቕና ንስዕር ኢና ኢሉ ካብ 35 ክሳብ 39 ይገልጽ ካብ ክርስቶስ ኣምላኽ ዝፈልየና ሲ ወልሓንቲ ምክንያት ከም ዘየለ ዝሓልፍ ኮነ ዝመጽእ ንጉስ ኮነ ንኩሉ ምክንያት ዘይብልና ገይሩ ነቲ ብምክንያት ሓዳርና ብምክንያት ሓልዮት ስጋኹም ዝብል ብቀዳማዊ ናብ ዝሓለፈ ኣብ ዓርቢ ተንኪፍና ዝነበርና ክርስቶስ ንሱ ይሓሊ እሞ ዝበሎ ምሳኣት ተመሳሰል ስለ ዝመሰለትኒ ክርስቶስ ይሓሊ እሞ ንኩሉ ሓልዮትኩም ናብ ኣውድቕዎ ዝብል ምክንያት ከም ዘይብልና ንኩሉ ሲ ከመኢሎም ኣቦታትና ከም ዝሓለፍዎ ዝሓለፈ ተማሂርና ነርና እሞ ንዓ ስለ ትገልጽ ንኩሉ ካብ ክርስቶስ ዝፈልየና ወልሓንቲ ከም ዘየለ ማሕረዲ ኮነ ጭንቀት ኮነ ጥሜት ኮነ ኩሉ ካብ ክርስቶስ ክፈልየና ከም ዘይክእል ከመኢሎም ከም ዝሓለፍዎ ሪኢና ነርና እሞ ንዓያ እቲ ማሕበር እቲ ግዜ እቲ ሰዓት ናይ ማሕበር እዩ ጉባኤኻ ጠጠው ክብል ስለ ዘይብሉ እምበር ጉባኤ ናብ ህዝቢ እዩ ናይ ህዝቢ እዩ ዘለና ግዜኻ ክንጥቀመሉ ናብ ህዝቢ እዩ እቲ ግዜ ናይ ህዝቢ እዩ ዲያቆናይት ኣብ መንጎ ሕቶ ወይ ድማ ኣስተንትኖ ኣለዎም ከብሉ ክልኦም ግን እቲ ግዜ ከይድ ስለ ዘሎ ምስቲ ሕቶ ጌርካ ነቦሽ ተስፎማ ታሽሙ ብሎ እሺ ሻባና ኣያተውን መስለኒ እዋ ኣያተውን ኣለዉ ወይ ቀሽቲ ተስፎም ኣለዉ እስና በቀሽ ተስፎም ኣብ ህይወት ካብ ቁፅሪ 27 ኣስተንቲና ቁፅሪ 26 ከዓ ምብስባ ከትርፍ እትብል ያሬታ ሓንሳት ከውፃየ ሻቦና በመርጌታውን ቁፅሪ 26 ካብ ኩሉ ዝዓቢ ሓደ ጎይታ እዩ ብስጋኡ ሞት ምንቲ ክቕበል ነታ ስርዓት ተዓገሳ ህይወት ስለ ዝኾነ ድማ ንሞት ከጥፍእ ንስልጣን ሞት እውን ክስዕር ካብ ኩሉ ስጋ ድማ ምብስባስ ከትርፍ ብስጋኡ መከራ ተቐበለ ኣብ ዝብል ካብ ኩሉ ስጋ ድማ ምብስባስ ከትርፍ ዝብል ሲ ከመይ ማለት እዩ እንታይ ንምባል እዩ ዝብል ሕቶ ሓቲታ ላማማ ህይወት ሞ ናብ በቀሽ ተስፋም ሕትመልሲ طبعا እግዚአብሔር ተመስገነ ይኹን ስለቃሉ ተንኪዩ ቃለ ህይወት የስማዓልና ኩልኹም ዲያቆን ኣምላኽ ይባርክካ ህይወተይ ፅቡቅ ኣስተንቲንኪ እታ ናይ ሎሚ ምሸት ክንሪኣ ዘምሰና ዝሓፈሽ ንእሽተይ ጠቃልል ከብላ እንተኮይነ እታ ናይ ቅዱስ ቄርሎስ ብዛዕባ ክርስቶስ ምስጢረ ስጋዊ ዝገልጽ ነይሩ ክርስቶስ ንምንታይ ስጋ ከም ዝለበሰ እቲ ስጋ ምስቲ መለኮታዊ ባህሪኡ ከም ዝተዋሃሃደ እቲ መለኮታዊ ባህሪኡ ነቲ ስጋ እንታይ ከም ዝሃባ ካብ ሕማም ክትፍወስ ሕማምና ፀይሩ ካብ ሞት ክንድሕን ምእንቲ ከምቲ ኣብ ዘፍጥረት ሞት ዝተበየነልና እግዚኣብሔር ምስ ተሓሱ ኣዳምን ሔዋንን መሬት ኢኻ እሞ ናብ መሬት ክትምለስ ኢኻ ዝብል ነዚ ክምልስ እዩ ጎይታ ነቲ ባህረ ናይ ቀዳማይ ኣዳምን ነቲ ዳሕረዋይ ኣዳምን ሟቲ በስባሲ ደኻሚ ፀማኢ ባህርያት ብፍቃዱ ኣብ ነፍሱ ፅዒኑ
هيوت ذهبنا مالتي حجي بزعبا موت انت خزارب كينو اتملكوت ميتو عين بلن نكريستوس بسقا ميتو إنا نبلو كريستوس موت بسقا إنا نبلو مبر بتملكوتو بهاريو أي موت أي حمم سلذي خابتي مزمور داوود 9:4 كاب قدمو نغوسي نيرو زلالم هلوي تملكوتو أي موت أي حمم أي تمني أي دكم نتا مواتيت دخاميت أمايت بهارنا نهنا سقانا مثل بساقن إذي بفقادو وسيدوه بحاكيات ترقيمو زي كونس بفقادو وام نفسه سعينوه مالت حجي انتاي كقبري لئو نتي مواتي زي مواتي خقبرو نتي بسباسي زي بسباسي خقبرو حجي كريستوس ثلاثة معالتا مقابر كقبر كالو سقا كريستوس اتا نفسي ملوكوت اب كريتيان مستا نفسي مستا سقان مهنياتو ملوكوت اب كله هلوي كوينو نفسي الكورد كله نفسي تتا سقاقن اما قبل 3 معالت غيره حجي اي بس بستن سبموت مسبله كم زي مصانحي اما كيميكالات قالت زي غيرملو ليلات يخوش كحسخ لي جمر كبس بس لي جمر حجي كريستوس قال اي بس بسن باريخا اما قبل كبس بس اي حد غون يخايد داوود كان تنبيت كريستوس دملكتي حجي دحرتن ساعه كنا زي انكا አላጊቡ ነፍስን ስጋን ተላጊበን ንኽልጥየን እቲ ህያው ዝኾነ ኣምላኽ ህይወት ሂቡ ክርስቶስ ድሕሪ 3 መዓልቲ ተንስኡ ማለት ንሕና ብክርስቶስ ምስኮንና ኣብ ክርስቶስ ምስ ለገብና ንክርስቶስ ምስ ለበስናዮ ብጥምቀት ንዑ ምስ ለበስናዮ እወ ክንመውት ኢና ንግዚኡ ስጋና ክትብስብስ እያ ግን ክንትንስእ ኢና ዘይብስብስ ዘይሓምም ዘይጠሚ ዘይደክም ዘይማስን ስጋ ሒዝና ከዓ ክንትስእ ኢና ማለት እያ ሕጂ ንኩሉ ስጋ በት ግዚኡ كم كريستوس دحر تنسأ أي تأمي أي حمم أي دكم سجا حيزو عرقة إحنا لما كريستوس أنت على بيسنا يحتي بموت كنت أنحينا دحر موت كنت تنسأ خمس لنا دحر تنسأ كم تان السوز تنسأ ناي كبري سجا حيزنا خمس تنسأ إذا ملك زلوا مانياتو نسنعو أنت على بيسنا يو نسو هيوت كبرنا زل ألماويان كنكونينا مالتي زياتا ابا تستندن دلا بعبي كنت نعرف زيا مستيره سغاويات نغرنا زلا كريستوس نمنتاي سغا لبيسو انت عينت سغا غيرو نت مواتي بسباس زنبره زي موت زي بسبس زي حمم زي دكم غيرو تسيو ابيمان املاح تقميط له نحنا دما نكريستوس انت على بيسنايو ناي كريستوس تطمقكم زبركم لكريستوس لبسكم هو يبلا بغلاتيا 3:17 كم من بعد بهالا له أبا ناي حاصاون قال دحرنتي وشطاو نجار كيبالاشو دلي خايو تلبطو بحاده كالا خلولو زخيل مالتي اب قال املاخون ترينايو اتي عنصيت دسرح زنبره تابوت ناي እግዚአብሔር መንበረ ታቦት ناي موسى بورق يلبط نيرو ስለምንታይ እቲ ወርቂ ንክርስቶስ የመልክት እቲ ዕንፀይቲ ንባህረሰብ የመልክት ሕጂ ንሕና ድማ ንክርስቶስ እንደል ኣለቢስናዮ ነበርቲ ዘለዓለማውያን ህያዋን ክንከውን ኣይንብስብስን እያ ተመልክት ዘላሞ እወ ንዓና ዘይሞቱ ክገብረና ምእንቲ ምስታናይ ሙሉ ከተሓሓዛተ ኮይነ ንሕና ምንባርና ንክብሪ ኣምላኽ እዩ ሞት ብሓጢኣት ኣይኹን እምበር መቸም ኣምላኽ ንኩሉ وناني موت كاب خبر أملاخ كاب مقلاس أي عقدناني انت لنا انت موتنا ناي كريستوسينا حجي أملاخ بسقا نزموتو بفلاي بنفس نزموتو كاب قويتا فولياتيم كاب أملاخ فولياتيم كبر أملاخ يلو كان نستوعب الله زلاتنا لذي نحنا نكريستوس مسن لبسو كل جزء ناتو إنا بتسفات نساء موتاني نادما نحلف زلنا حجي بنباري خنتنس مخانا إنا تسفى نقبر زلنا هذا كبرنا أملاخ يخون ذي عباي من أتزلوات معرف مالك مستقرة سقاوي كريستوس معاس بخمي بدأ سقا لبيسينا عنا دعينا النائع Thank you أبونا بتعمي بريهم لنا أتسين مهرا لنا تمسقنا هون مدهاني على قالي وتسمعنا قالي وتسمعنا
ሽሙ ሕቶ ኾነ ርእቶ እንተዘይብልና ናብ ጉባኤ ከንሕና ቦታት ከንሕልፎ ዝኾነ ናይ መወዳእታ ሕቶ ኾነ ርእቶ ስተንትኖ ተሊና ተዘይኮይኑ ናብ ቦታት ከንሕልፎ በመርጌታ አለው ዲም ዲያቆነ አለው አቡና ሰላም በልና በልበለው እሺ አቡና ቦይ መርጌታ ሰላም በሉና መቀኒኹም አቦታት ኩልኹም ህዝበ እግዚአብሔር ደሓን ደቐኒኹም ራይ ብኸምዚ ክንራኸብ ዝፈቐደ ልዑለ ባህሪ ፈጣሪና አምላክ ቅዱሳን ናይ ባህሪ ምስጋና ኣብፀሓዮ ቃል ህይወት የስማዓልና አሜን ድንጉይ ለአትየሞ ቃል ህይወት የስማዓልና እቲ ሰላም ከመእተው ማዕፀ ለምበራይ ትዛረቡ ይበልኩም እወ ካብ ሰላም ዝዓቢ ደለ እሞ ዳሕና ኣኽለና ኣቦናይ ኣኽለናን ኣለና እንዲ 10 ደቂቃ ኣቦናላ ኣይ ብግቡእ ከዓ ኣይተኸታተልኩም ጊደ ሓቂ ከዓ ናይ ባሃቂ 5 ደቂቃ ናድሓን እወ ድሓን ፍቓድ ይቦነ ኣይ ብፅቡቅ ገይረ የተኸታተልኮን ድሓን ገለ ዳእሙልና ኣካ ኣቦና ኣባቐሺ ተስፎን ፅቡቅ ገይሮም ኣብሪሆም ኣያመ እታ ንምብስባስ ከትርፍ ዝብል ኩል ግዜ ቦታት ናብታ ቅዳሴሲ እግዚአብሔር መስገን ሕጂ እኳ ብትግርኛ ቅደስ ስለንሰምዖ ሞተ ዘኢይመውት ሞተ ከመይ ይስዓሮ ሎሞት ሞተ ከመይ ያሂቦሙ ለሙታን ክርስቶስ ዝሞተልናስ ንሞት ከጥፍእ ንመርገም ከጥፍእ ንምብስባስ ከጥፍእ እዩ እሱ ትቐንዲ ዕላሞስ ንሱ ቦና ገሊፆም እየመ ነቦና ክገልፅዎ ከለዎ ስለ ዝሰማዕኹም እየመ ስለዝተፈቕደለይ ብልቢ የመስግን ስለ ቃላቱ ከዓ እግዚአብሔር ዝተመስገነ ይኹን ዘመን አገልግሎትኩም ይባርክ نستنتنا قالت تدالو تلي كما منان قال እሺ ዝነበረና ግዜ እግዚአብሔር አምላኽ ናይ ክብሪ ምስጋና ይብፅሓዮ ናቲ ዝተሓተሕቶን ምብስባስ ዝብል ክግለፀልና ፀኒሑ እሞ ሕጂ ከዓ ካልእ ዝተፈልየ ሕቶ እንተሊና ወይ ንዑ ዝመስል ወይ ንዑ እንዳገለፁ ካብኡ ዝመፀ ሕቶ ተሊና ከምዚ ሕጂ ዝረኣናዮ ንኩላትና መምሃሪ እሞ ነቲ ብኸይተረዳእና አንቢብናዮ ዝሓለፍና ከዓ ተመይስና ንክነስተንትኖ ይሕግዘና ዝኾነ ምስትንታን ኣስተንትኖ እንተሊና ሕቶ እንተሊና ናብ ማሕበር ናብ ጉባኤ ይብሉ ኣለዉ እቲ ግዜ ናይ ጉባኤ ንጠቀመሉ እሺ እሞ ቦና ሰብ ዝተላለወ የለን መስለኒ ብሃገር ብብራኪ ገይሮም ክተዓፅሉና راي كبرنا مسكاننا እግዚአብሔር አምላኽና ይሁን ወደና ዲያቆን ዮሐንስ አምላኽ አገልግሎትካ ይባርክ መምልሹ ድማ ጸጉ የብዝሓልካ ሐሳብ ልብካ ያስምረልካ በና አቦይ ተስፎም በና አቦይ መርጌታ ቃል ህይወት ተስምዕልና መዝሙር ንዘምር ከሓፍትና ረዘነ ድማ ዝማሬ መላእክት የስማዓልና ከም ኩልኩም ኣብዚ ጉባኤ ዘለኹም ዘለኽን ድማ ነታ ዝተነበት ነታ ተዘመረት መዝሙር ብጠቕሲ ሓሳብኩም ዝገለጽኩም ኣብቲ ክንመሃሮ ዘምሰና ምዕራፍ 72 ናይ ጨርሎስ እውን እቲ ዝተውሃብኩም ምዕራፍ ብምንባብ ካብዛ ተምሃርናዮ ምዕራፍ እውን ዘስተንተንኩም ከምኡውን ሕቶ ዘይተረዳእኩም ንኩልና ዝኸውን ሓቲትኩም ኣብዚ
ተሳቲፍኩም ዘለኹም ንኩልኩም እግዚአብሔር ዘመን አገልግሎትኩም ይባርክ ከምቲ በቦታትና ዝተባህለ እታ ኩላ ክትንበበልና ዘምሰየት ብዛዕባ ምስጢረ ስጋዊ ናይ ክርስቶስ ሰብ ምዃን ትገልጽ እያ ናይ ብሓቂ ዓብ ምስጢር ዘለዎ ኢና ክንምሃር ኣምሲና እሞ ተማሂርና ክንፈልጥ ፈሊጥና ድማ ኣብ ኣምላክ ክንበፅሕ እግዚአብሔር ይሓግዘና ኣብታ ቁፅሪ 28 ንእሽተይ ከስተንትን ደልየ ምእንቲ እዚ ቅድሚ ትንሳኤ ኣፍ ደገን ቦታን ኣነ እየ በለ ከመይ ቅዱስ ስጋ ጎይታና ተቐባል መከራን ሞትን እዩ ምስተንስአ ግና ዘይሐምምን ዘይመውትን እዩ ስለቃሉ ኣምላኽና ምስጋና ይብፅሐዮ ኣብ ወንጌል ዮሐንስ ምዕራፍ 10 እንተደኣ ርኢና ኣቐዲሙ ቅድሚ ስቕለቱ ኣነ እቲ ኣፍ ደገ ኣባጊዕ እየ ብኣይ ዝኣቱ ድማ ወፅእን ከኣቱን ሓለዋን መጓሰን ክረክብ እዩ ኢሉ ኣቐዲሙ ቅድሚ ስቕለቱ ንደቀ መዛሙርቱ ምሂርዎም ነይሩ እዩ ክርስቶስ ብቅዱስ ስጋኡ መከራን ሞትን ከም ዝተቀበለ መስቀል ከም ዝወዓለ ኣብ መስቀል ድማ ኣሎ ዝበሃል መከራ ከም ተቀበለ መወዳእታውን ሞት ከም ዝሞተ ከም ዝተቀብረ እዩ ምስተንስአ ግና ዘይሐምምን ዘይመውትን እዩ ኢሉ እቲ ቀዳማይ መከራን ሞትን ዝተቀበለ ስጋኡ ሓማሚ ጠማይ ፀማኢ ደኻሚ ይነሩ እቲ ድሕሪ ትንሳኤ ለቢስዎ ዝተንስአ ስጋ ግና ከምቲ ቀዳማይ ሓማሚ መዋቲ ፀማኢ ጠማይ ደኻሚ ዘይኮነ እንታይ ደኣ ዘይሐምምን ዘይመውትን እዩ ልክዕ ንሕና ድማ ከምቲ ኣብ ቀዳማይ ተሰሎንቄ ምዕራፍ 4 ክርስቶስ በኽሩ ሙታት ኮይኑ ከም ዝተንስአ ከምቶም ተስፋ ዘይብሎም ተስፋ ዘይብልኩም ከምኩም ክትሓዝኑ ኣይፈቱን እየ እሞ ብዘይ ፍልጠት ክትኮኑ ኣይደልን እየ ከምቲ ክርስቶስ በኽሩ ሙታት ኮይኑ ተንስአ ድሓር ድማ እቶም ናቱ ዝተባህለ ንሕና እዚ ሕጂ ዘሎና ስጋ ሓማሚ እዩ ደኻሚ እዩ መዋቲ እዩ ፀማኢ እዩ ጠማይ እዩ ድማ ዳሕራይ ድሕሪ ትንሳኤ ግን መቸም ምስቶም ናይ ኣቦይ ብሩኻት ንዑ ዝብሎም ሕርያቱ ምስቶም ድምፂ ሓጎስ ዝሰምዑ ከም ኣባጊዕ ተቆፂሮም ድማ ኣብ የማን ጎይታ ዝቆሙ ንዓና ድማ ምስኣቶም ይፀምብረና ከምኣቶም እንተደኣ ኮይና እቲ ሕጅናዮ ንሕና ንትንስእ ድማ ከምዚ ናይ ሕጂ ዘሎ ስጋ ዘይኮነ እንታይ ደኣ ዘይሐምምን ዘይመውትን እዩ ምክንያቱ እቲ ቀዳማይ ስጋ ክርስቶስ ሓማሚ መዋቲ ደኻሚ እዩ ነይሩ ንሕና ድማ እዚ ሕጂ ዘለናዮ ድማ ብዙሕ ስቃይ ብዙሕ ድኻም ብዙሕ መከራ ዝፀምእ እዩ እቲ ድሕሪ ትንሳኤ እንለብሶ ስጋ ግና ዘይሐምምን ዘይመውትን እዩ እሞ ሕጂ ግብርና
كصبغ حجي تنسأ زل دين زي كونس تنسأ زل كبر زلو تنسأ كنتنسأ حجي إنا زرعنا خصبق زلو سراحنا خصبق زلو زتعززنا يخم فتصم زلونا دمص أملاخنا دما خنلل زلنا بنسحا بقربان بصم بصلو دما كنمالالس زلنا نتتوهبنا عدمه دمص أملاخ انلل يلو دمص أملاخ على لينا دما ددحر أملاخنا انسعبلو دما يجبرنا ስለኩሉ እግዚአብሔር አምላክና ምስጋና ይብጽሐዮ ስለጸንሐና ጊዜ እሞ መደብና በጸሎት ክንዓጽይና በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ቅዱስ እግዚአብሔር አምላክና ስለኩሉ ተመስገን። ንክንጅምር አምላክና መንፈስ ቅዱስ ካልኢካ ዘናቃቅሐካና بخالق نجار كين عنكاف كالق دما كابز جوبا أزي خايفة لينا منتي نسخة كل عليها أبز جوبا أزي كنساتف زجبر كنا إسخة خامو كبر المسكانا نعخايكون إز جوبا إز دما بمنفذ بينا أب سماي دما أب جوبا قدسان زت أمبرنا جبرنا أملاخنا تنمهارو زلنا قالكا كنستمقرو كنحاسبو كنفلطو فليطنا دما مقدخا كنفلطلو نعخا دما كنفلطلو نسخا حقزنا بزي أبزغنيات زي وريد زلو بردخن زحلن دما أملاخنا سبات زي قد نبرز زي عنو دما قبرلنا موسانا اتاونا أملاخنا اسخا كاب دنقات كاب حدقا حلونا يأكل بلنا زي نخلو دما ايتهابنا أملاخنا ملاكا قدس جبريل اللي إكا دما خاب نفس طفات كاب سقا قدات حلونا سلام عويلكن خاتمسقن سلام دما حضرنا عب سمايات نبر عبونا سمايات تنبر ربنا سنتاي قدس من استغاث مصا فقادك خمتا بسماي كم دما امدري يكون علت مقبنا لما هبلنا احنا نزبدلنا بدلهم كم زحدقنا لهم بدلنا عسانا دقلنا كم كفاد احنا ننبر فتناي تأتونا من قسن حيلن كبرن نزل عليهم ناتكايم امين ووزت يا ماريا ناي قدوس جبريل ملاك سلامتا سلام لك لكو حلنا غدن قليخي بسقاخون دنقليخي أدى إجابة صباحات قويتا سراوي سلام لكلكو السغي كابعان السبرختي خي فركر سغون برغيو ومليتا تسقا جابه مساخيو وفسيتي دعسبالكي قطياتنا سريلنا نفتو ودخي يسوس كريستوس من تانا حرات لمن لنا أمين افتاوي سرق جينو أملاكنا ونرانا يسوس كريستوس كانيكا كان سريات يادم ساسي أبسا ولدو لبركساتي برهان أنتم أويا كانات وأويا ديقنات ونان سايرغوز عنات ببسمكمو كنو فتانون صحنا يرسين اسكلوان سمات زيو مهارن كورسس مال عصر تغلتين زيو مهارن نكسوس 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 سقون أبويا قسيس بصلتك قدس كمهم بأنت أجزتنا مريم مهارنا كرسوس مال عصر تغلطه بأنت أجزتنا مريم مانكسوس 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 بأنت أجزتنا مريم مهارنا كرسوس أجاويتنا يسوع كرسوسن فقر እግዚአብሔር አቦን ሕብረት መንፈስ ቅዱስን ኣብልዕ ለይን ኣብልዕ ኩልኹምን ኣብልዕ ኣብዘን ዘለናዮ ቦታን ዕፅፍነ ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ብሩኽ ለይቲ ብሩኽ ምሸት ትግበረልና
آمين. أرحب بسم الله. استغفر الله. استغفر الله. كل مراتنا. يعني كلنا قال هو تسمع لنا قليلتكم يبارك. آمين. وقال هو تسمع لنا لعلى درجة تحكى قد ما هبكى ديقون شد ቃል ህይወት የስማዓልና ቦታትና ዲያቆን ወደይ ድማኒ አገልግሎትካ ይባረክ ድላዓለ ይብፅሕካ ቃል ስማዓና ብርለይ ቃል ህይወት የስማዓልና ቦታትና ፅቡቅ ተማሂርና ዲያቆኖም ኣምላኽ ምሳኻ ክውን ናብ ላዕሊ ይብፅሕካ ፅቡቅ መዓልቲ ኣሚን ፅቡቅ ምሸት ሓዳር